ኣብ ናይ ሎማዓንቲ መደብ ብኮካ ኮላ ምኽንያት ብዙሓት ህይወቶም እናሰኣኑ ዝርከቡ ናይ ላቲን ኣሜሪካ ሓንቲ ሃገር ሓቢርና ክንረአና። ኣቐዲመ ሰላምታይ እናቕረብኩ ላይክን ሸርን ብምባል ናብ ኩሉ ንክባጻሕ ደገፍኩም ኣይፈልየኒ ክብል ፈቱ ናብቲ መደብ ክወስደኩም። ወልፊ ክንሓስብ እንከለና ናብ ርእስና ቀዲሙ ዝመጽእ ሽጋራ፣ ጫትን መደንዘዘ ሓሸሽን ዝኣመሰሉ እዮም። እዚኣቶም ነገራት ምጥቃም ኣብ ዕለታዊ መዓልትና ጥራይ ዘይኮነስ ናይ ኩሉ ግዜ ጥዕናውን ኢኮኖሚያውን ምዝባዕ ከም ዘምጽኡልና ዋላ እኳ ዝፍለጥ እንተኾነ ብኡ ኣንጻር ድማ ኣብ ወልፊ ዝርከቡ ሰባት ካብቲ ወልፎም ንኽወፁ እንትጽገሙ እናስተውዓልና ንርከብ። ወልፊ ኣዝዩ ሕማቕ ጸገም እዩ። ኣብ ሓበሻ እውን ኣብ መርዓ ይኹን ኣብ ተፈላለዩ ዕድሞት ብበዝሒ እንጥቀመሉ ብፍላይ እውን ንመብዛሕቲና ኣብ ሰሙን እንሰትዮ ኮካ ኮላ ልክዕ ከም ምግብን መስተን ኣብ ሰዓታት ዝሰትዩ ህዝቢ ከም ዘለው እንትንሰምዕ ምናልባሽ ከስደምመና ክእል እዩ። ክንደየናይ ሃብታማት ተዝኾኑ እዮም ኢልና እንተሓሰብና እውን ዘገርም ኣይኮነን። መደንዘዘ ሓሽሽ መዘዋወርቲ ዝርከቡላ ወይ እውን ናይ ዓለምና ሓይላን ተባሂለን ካብ ዝፅዋዓ ሃገራት እታ ሓንቲ ዝኾነት ኣሜሪካ ብተፈላለየ መገዲ ንኽኣትዋ ዝመርፅዋ ሃገር ናይ ሰሜን ኣሜሪካ ሜክሲኮ ካብ 32 ግዝኣት መንጎ እታ ሓንቲ ኣብ ዝኾነት ቺያፓስ ግዝኣት ህዝባ ብዘይ ኮካ ኮላ ትንፋሶም ክትቅፅል ዘይትኽእል እያ ትመስሎም። ናይዛ ግዝኣት ነበርቲ ካብ ድቃሶም እንትላዓሉ ሰላም ውዕለን ኢሎም ዝፍልምዎ ቀፂሉ እውን ቁርሲ ምሳሕን ድራር ምስ በልዑ ከም ማይ ገይሮም ዝጥቀምሉ ማይ ዘይኮነስ ኮካ ኮላ እዩ። ካብ 200,000 ንላዕሊ ህዝቢ ኣብ ዝርከብዋ ሳን ክሪስቶባል ከተማ ነበርቲ እዛ ከተማ ብዘይ ኮካ ኮላ ህይወቶም ዘይትቕፅል ወይ እውን ፀሓይ ዘይትወፅእ ክሳብ ትመስሎም ዝኣክል ካብ ናይ መግቢ ጣውላ ሓሊፉ ኣብ በቢመገዱ ኮካ ኮላ ይጠፍእን እዩ። ህፃናት ካብ እተወለድሉ ግዜ ጀሚሩ ክሳብ 6 ወርሒ ናይ ኣዲኦም ጡብ ንኽጠቡ ብድሕሪኡ ድማ ተመጣጠነ መግቢ ንክበልዑ ናይ ሕክምና በዓል ሞያ ይምዕድዮም። ወለዲ እውን ንደቆም ጸባ፣ እንቋቑሖ፣ ዓሳ፣ ተኽልታትን ፍራምረን ሓዊሱ ተመጣጠነ መግቢ ንምሃብ ለይትን ቀትርን ይጽዕሩ እዮም። ጥዑማት ዝኾኑ ነገራት ግና እንተወሓደ ድሕሪ ሓደ ዓመቶም ንክህብዎም ይመዓድ እዩ። ኣብ ሳን ክሪስቶባል ዝርከቡ ወለዲ ግና ደቆም 6 ወርሒ ክሳብ ዝመልኦም ዝጽበዩ ተመጣጠነ መግቢ ንምሃብ ዘይኮነስ ኮካ ኮላ ንኽሰትዩን ምግባር እዩ። ምናልባሽ እውን ሓደ ኣቐድማ ቢሎም ዝህብዎም ክህልው ይኽእሉ እዮም። ኣብዚ ከባቢ ዝነብር ህፃን መንእሰይ ኢሉ እውን ዓብ ሰብን ኣረግቶትን ወዲ ጓልን ከይበለ ኮካ ኮላ በብሰዓት ክሰትዩ ይረኣዩ። ኣብቲ ከባቢ ሓደ ሰብ ኣብ መዓልቲ ካብ 2 ክሳብ 3 ሊትሮ ኣብ ዓመት ድማ ክሳብ 800 ሊትሮ ዝኣክል ኮካ ኮላ ከም ዝጥቀም መጽናዕቲ ሓቢሩ እዩ። እዚ እውን እቲ ከባቢ ብዓለም ለኸ ደረጃ ቀዳሞት ናይ ኮካ ኮላ ፍርያት ተጠቀምቲ ክኾኑ ገይርዎም እዩ። ናይ ኮካ ኮላ ፍርያት ብኸምዚ መጠን ዜጋታት ብምጥቃሞም ኣብታ ግዝኣት ልዑል ዝኾነ ናይ ሽኮርያ ሕማም ወይ እውን ታይፕ 2 ዲያቤትስ ተጠቃዒ በዝሒ ንክህሉ ገይርዎ እዩ። ካብዚ ብተወሳኺ እውን ህፃውንቲ ልዑል መጠን ዘለዎ ናይ ኮካ ፍርያት ስለ ዝጥቀሙ ብልዑል ዝኾነ ናይ ኣካል ክብደት ምውሳኽ ሕማም ክሳቀዩ ገይርዎም እዩ። ኣብዛ ግዝኣት ብናይ ሽኮር ሕማም ምኽንያት በብዓመቱ ካብ 3,000 ንላዕሊ ዜጋታት ህይወቶም ይስኡን እዮም። ካብቶም ነበርቲ መንጎ እቶም 30 ካብ 100 ዝኾኑ ናይ ሽኮር ሕማም ኣብ ደሞም ውሽጢ ተረኺቡ እዩ። ይኹን እምበር እዚ ቁፅሪ ብምርመራት ተረጋገፀ ክኸውን እንከሎ ተመርሚሮም ርእሶም ዘይፈልጡ ብዙሓት ዜጋታት ምስ ናይ ሽኮር ሕማም እናተቃለሱ ህይወቶም ከም ዝመርሑ ይእመን እዩ። እዚኣቶም ናይ ሜክሲኮ ህዝብታት ምስ ኮካ ኮላ ከምዚ ዓይነት ረኽቢ ከመይ ክህልዎም ክኢሉ ዝብልን ህይወቶም እናስእኖም እንከሎኸ ብኸምዚ መጠን ንምንታይ ይጥቀምዎ ዝብል ሕቶ ክለዓል ናይ ግድን እዩ። ሜክሲካውያን ኮካ ብኸምዚ መጠን ክጥቀምሉ ዝኽኣሉ ምኽንያት ኣለዎም እዩ። ካብዚኣቶም መንጎት ሓደ እውን ዋላ እኳ እዚ ከባቢ ብገጸ መሬት ይኹን ብናይ ከርሰ ምድሪ ናይ ማይ መጠን ዝተዓደለ እኳ እንተኾነ እቶም ናይዚ ከባቢ ሰባት ግና ጽሩይ ዝስተ ማይ ክረኽቡ ይከኣሉን። ናይቲ ከባቢ ጽሩይ ዝኾነ ዕሹግ ማይ ሃይላንድ ድማ ዋግኡ ኣዝዩ ክባር ክኸውን እንከሎ እኹል ዝኾነ ኣቕርቦት እውን የብሎምን እዩ። ምስቲ ማይ እንትወዳደር ድማ ናይቲ ኮካ ዋጋ ኣዝዩ ብጣዕሚ ሕሳር እዩ። ኩሎም ዜጋታት እውን ብቐሊሉ ክረኽብዎ ከም ዝኽእሉ ይግለጽ እዩ። ኣብቲ ከባቢ ዝርከቡ ዓበይቲ ሱፐርማርኬት ይኹኑ ድንኳናት ብኮካ ተመልኡ እዮም። እቲ ካልእ ከም ዓቢ ምኽንያት ዝለዓል ኮካ ምስቲ ናይቲ ከባቢ ማሕበረሰብ ባህላውን ሃይማኖታውን ረኽቢ ዘለዎ እዩ። በቶም ነበርቲ እዚ ከባቢ እምነት መሰረት ኣብ ኮካ ውሽጢ ዝርከብ ንጥረ ነገር ኣካልና የሕውዮ እዩ ዝብል እምነት ዝሓዙ እዮም። ብምዃኑ እውን ኮካ ምጥቃም ኣብ ኣካሎም ንዝርከብ ሸይጣን ናይ ምእላይን ሕማሞም ናይ ምድሓን ዓቕሚ ከም ዘለዎ ይኣምኑ እዮም። ምስ ባህል እንተሪእናዮ ድማ ኣብ ገዞም መርዓ ገይሮም ወይ እውን ንቤተሰብ ዘመድ ምሳሕ ወይ እውን ድራር ዘዕድሙ እንተኾይኖም ኣብቲ ናይ መግቢ ጣውላ ምስቲ መግቢ ዝቐርብ ማይ ዘይኮነስ ኮካ ኮላ እዩ። ነዚ ዘይገብር ዓዳም እውን ብሕሜት ኣብ ፀርፊ እዩ ዝኣቱ። ቀፂሉ እውን ነቲ ዝቐረበ መግቢ ከይበልዑ ተላዒሎም ክኸዱ ይኽእሉ እዮም። እቲ ካልእ ከም ዓቢ ምኽንያት ዝለዓል ብናይ ኮካ ኮላ መስተ ውሉፋት ከም ዝኾኑ እዩ።
ሓደ ነበርቲ ከም ዝገልጽዎ ኮካ ዋላ እኳ ብዙሕ ዝኾነ ናይ ሽኮር መጠን እንተሃለዎ ንናይ ሽኮር ሕማም ይኹን ካብ መጠን ንላዕሊ ዝኾነ ክብደት ዘቃልዕ ከም ዝኾነ ዝፍለጥ ይኹን መብዛሕቲና ካብ ድቃስ ክንላዓል እንከለና ኮካ ተዘይሰቲና ኣካልና ይእዘዝን ስለዚ እውን ኮካ ምግዳፍ ንዓና ኣዝዩ ከቢድ ነገር ይክብሉ ይዛረቡ እዮም ኣብቲ ከባቢ ዝርከብ ናይ ኮካ ኮላ ፍርያት ወሃቢ ትካል ብዙሓት ቀጥታ ዝኾነ ናይ ስራሕ ዕድል ምፍጣሩን ኢሉ እውን ቀጥታዊ ብዘይኮነ መገዲ ብዙሓት ምስ ናይ ኮካ ኮላ ፍርያት ዘራኽብ ጥቕሚ ክረኽቡ ምኽኣሎም እዚ ፍርያት ብልዑል ዝኾነ ደረጃ ኣብ ተጠቀምቲ ንኽስፋሕፋሕ እቲ ካልእ ከም ምኽንያት ዝቐርብ ካልእ ዓቢ ጉዳዩ ካብዚ ብተወሳኺ ናይ ሜክሲኮ መንግስቲ ምስ ናይ ኮካ ኮላ ትካል ዘለዎ ናይ ጥቕሚ ምትሕሓዝ እዚ ፍርያት ኣብቲ ከባቢ ልዑል ዝኾነ ተጠቃምነት ንክህሉ ገይርዎ እዩ መንግስቲ ንዜጉ እኹል ዝኾነ ጽሩይ ዝስተ ማይ ከቕርብ ብዘይምኽኣሉ እናተወቐሰ እዩ ዝርከብ ኣብ ሜክሲኮ ዝርከቡ ናይ መሰል ተሟገድቲ ትካላትን ማሕበረሰብ መንቃሕትን እዚ ጉዳይ ቃልቦ ንክወሃቦ ተደጋጋሚ ጸቕጢ እናሕደሩ እዮም ዝርከቡ በብመዓልቱ ብናይ ሽኮር ሕማም ሰባት ህይወቶም እንትስእኑ ኣብ ቀብሪ እውን ከይተረፈ ሰባት ናይ ሽኮር መጠኖም ንምንካይ ኮካ ኮላ ምጥቃም ንኸቋርፁ ወይ እውን ንኽንክዩ ጻውዒት የቕርቡ እዮም ኮይኑ ግና በቶም ነበርቲ ነዚ ጻውዒት ተቐቢሎም ንምትግባር ቀሊል ኣይኮነን ናይ ኮካ ኮላ ትካል ብፍላይ ኣብ ሳን ክሪስቶባር ናጋጠመ ዘሎ ናይ ጥዕና ጸገም ምኽንያት በቲ ናብጽሖ ዘሎ ጽዑን ተወሲዒቡ ኣብ 2030 ናብቲ ከባቢ ማሕበረሰብ ጽሩይ ዝኾነ ዝስተ ማይ ከም ዘቕርብ ቃልኣት እዩ ከምቲ ናይ ዝትካል ቃል ነቶም ነበርቲ ጽሩይ ዝኾነ ዝስተ ማይ ንምቕራብ ህንፀት ጀሚሩ እዩ ብፍላይ ንተምሃሮ ኣብ ናይ ምህሮ ሰዓት ጽሩይ ዝስተ ማይ እኹል ኮይኑ ንኽቐርብ ክገብር ክብል ገሊጹ እዩ ኮካ ኮላ ካብ 139 ዓመታት ቅድም ኢሉ ንፈለማ ግዜ ኣብ ኣሜሪካ ኣትላንታ ነዚ ፍርያት ጀሚርዎ እዩ ኣብዚ ሕጂ ሰዓት ኣብ ዓለምና ኩለን ሃገራት እዚ ፍርያት ንተጠቀምቲ ሃገራት ኣብ ምብጻሕ እዩ ዝርከብ በብመዓልቱ 1.8 ሚልዮን ጥርሙዝ ኮካ ኣብ ዓለም ኣብ ተጠቀምቲ ሰባት ይውዕል እዩ ኮካ ኮላ ኣብ 2024 ኣብ ኣሜሪካ ልዑል ዝኾነ ኣታዊ ካብ ዘለዎም 500 ኮርፖሬሽናት መንጎ ኣብ መበል 94 ደረጃ ተቐሚጡ እዩ ኢሉ እውን ኣብ 2023 ኣብ እተገብረ ጽንዓት ኮካ ኮላ ኣብ ዓለም መበል 6 ጽቡቕ ዝኾነ ብራንድ ወይ እውን ከባድ ናይ ዕዳጋ መፍለይ ሎጎ ዘለዎ ትካል ምዃኑ ዕላው ተገይሩ እዩ ኣሜሪካ ልዑል ዝኾነ መጠን ዘለዎ ናይ ኮካ ኮላ ተጠቀምቲ ሰብ ዘለዋ ክትከውን እንከላ ኣብ ዓመት 37 ሚልዮን ሊትሮ ዝኣክል ናይ ኮካ መስተ ህዝባ ይጥቀሙ እዮም ጎረቤታ ሜክሲኮ እውን እታ መበል ካልኣይ ናይ ኮካ ተጠቃሚት ሃገር ክትከውን እንከላ ዜጋታታ በብዓመቱ ካብ 19 ሚልዮን ሊትሮ ንላዕሊ ኮካ ኮላ ይጥቀሙ እዮም እሞዳ ወዲ ሰብ ጽሩይ ዝኾነ ዝስተ ማይ ብምስኣን ብኸምዚ ዓይነት ናይ ሰብ ስራሕ መርዚ ጥዕንኦም እንትስእኑ ኣዝዩ ዘሕዝን እዩ እቲ ክሓስር ዝግብኦ ከቢሩ ብኣንጻሩ እቲ ጎዳኢ ክሓስር እንከሎ ኣዝዩ መሕዘን እዩ ናይ ሎማዓንቲ መደብ ነዚ ይመስል ነይሩ ላይክን ሸርን ብምባል ናብ ኩሉ ንክባጻሕ ደገፍኩም ኣይፈለይን ክብል ፈቱ